10 ነጥብታት መንገዲ ዓወት ኣዳላዊ ሓይላ ባሰፋው ዓለምና ኣብ ዝተፈላለየ ሙያ ብዙሓት ብቑዓት ሰባት ርኣያ ገሊኦም ከዓ እሞ ልዑል ዝና ዘትረፍዮም ብስነ ጥበብ ይኹን ብምርምራዊ ስርሖም ፍትዋትን ንዓለምና ዝቐየሩን እዮም። እዞም ውልቀ ሰባት ኣብ ዝለዓለ ጥርዚ ዓወት ክበጽሑ ዝኽኣሉ ስለምንታይ ይመስለኩም? መብዛሕትና ኣድነቕቶም ኢና። ብህየሳዊ ዓይኒ ንሪኦም እውን ኣይንስኣንን። ኣድናቆ ጥራይ ዘይኮነ ዝበጽሕዎ ክንበጽሕ እውን ንደሊ ኢና። ኪኖ ምድላይ ስለምንታይ ወይ ብኸመይ ክበጽሕዎ ክኢሎም ንዝብል ግን ከም ሕቶ ኣይነበግሶን። እንተ ኣበገስናዮ እውን ብዕምቆት ኣይንሓስበሉን። ዓወት የገድሰና ካብ ኮነ ክንሓስበሉ እውን ግዴታ እዩ እሞ እቲ ምስጢር ደኣ እንታይ ክኸውን ይኽእል? ካብቲ ብዙሕ ነዘን ዝስዕባ 10 ነጥብታት እስከ ንርአ። 1 ሕልሚ ምህላው ናብ ተግባር ክቕየር ተኽእሎ ዘለዎ ራእይ ምህላው ሓደ ካብቲ መሰረታዊ ነገር እዩ። እዚ ናብ ዓወት ከብጽሓና ዝኽእል ኣብ ውሽጥና ዘሎ ንጹር ሕልሚ እናዓበናን እናተመኰርናን ክንከይድ ከለና እናነጸረ እዩ ዝኸይድ። ምስቲ ዕዝብቲ ንባብ ጽልዋ ዕድመ ድማ ፍልጠትና እናዓበየ ክኸይድ ከሎ ድሌትና ከዓ ምስኡ ይውስኽን ይንጽርን። ብተወሳኺ እቲ ጽቡቕ ነገር ዝተፈላለየ ምንቅስቓስና ብባህሪ ተደጊፉ ናብቲ ዝደለናዮ እዩ ዝውሕዝ። ነቲ ንሓስቦ ድማ እናመልኦን እናኣሃብቶመን ይኸይድ። እዚ ማለት ነፍስና ናብቲ ንደልዮ ጎደና ገጻ ተወስደና። ንኣብነት ከምቲ ዝናብ ብናእሽቱ ሩባታት ኣቢሉ ናብ ዓብይን ቀንድን ሩባ ዝሕወስ ሓሳባትና እውን ቀስ ብቐስ መስመር ዓወት እናሓዞ እዩ ዝኸይድ። 2 ንጹር ስእሊ መሓዝ ኣብ ዘይመየኦም ንዓመታት ዝኣክል ኮለል ይብሉ ከም ዝነበሩ ድሕሪ ዓመታት ዝርድኦም ሰባት ክንርኢ እንከለና ኣዝና ዶ ንግረም? እዚኦም ከምቲ ማይ ንዓቐብ ዝበሃል ናብ ዘይከውን ይጓዓዙ ከም ዝነበሩ እዩ ዘርኢ። ካብቲ ብዙሕ ሕልምና ምስ ተውህበና ዝያዳ ምትእስሳር ዘለዎ ከነለሊ ኣለና። እዚ ማለት ንሕልምና ብንጻረ ዘርኢ ስእሊ ክህልወና ኣለዎ። እቲ ንሓልሞ ዘለና ናይ ብሓቂ ድዩ ዝምስጠና? ኣብኡ ክንምንታይ ዝኣክል ስምዒት ኣለና? ሕልምና ወይ ራእይና ክንዝክሮ እንከለና ኣብ ውሽጥና ይንቀሳቐስ ዶ? ናፍቖትን ተስፋን ከ ይስማዓና ዶ? ነዚ ብግቡእ ክንምርምሮ እንተኽኢልና ነዊሕ መንገዲ ተጓዒዝና ሕልምና ክነግህድ ከም ንኽእልን ኣማስዩ ከም ዘሐጉሰናን ዘዕግበናን ክንኣምን ኢና። መወዳእትኡ እውን ከምኡ ክኾነልና እዩ። እንተ ዘይኮይኑ ካብ ኣብ ዘይሞያኻ ክትዕወት እናሓሰብካ ግዜ ምሕላፍ ዝኸፍእ ነገር ስለ ዘየለ ህይወትና ድሕሪ ግዜ ጽቡቕ ኣይክስማዓን እዩ። ስለዚ መንገድና ብንግህኡ ምንጻር ኣገዳሲ እዩ። ንጹር ስእሊ ምህላው ብተወሳኺ ኣብቲ ክንዕወተሉ እንደሊ ሞያ ኣፍቀርቲ ዲና ኣተግበርቲ ከነነጽሮ ኣለና። ቅብኣ ስለ ነፍቅር ጥራይ ቀባእቲ ክንከውን ከም ዘይንኽእል ክርዳኣና ኣለዎ። 3 ብሉጽ ክእለትና ምልላይ ምናልባት ብዙሓት ዝምባለታት ክህልውና ይኽእል እዮም። ከከም ኩነታቱ ክንጥቀመሉ ምዃንና ብምፍላጥ ዝያዳ ዓቕምና ኣብ ምንታይ ምዃኑ ምምዛን ግን ንስራሕና ሓጋዝ እዩ። ብቕዓት ነርኢ፣ ንሞያና ንናፍቆ፣ ኣይስልችወናን። ካብ ውሽጢ ስለ ዝነቐለ ፈጠራውነት ንሕወስ። ብዙሓት ሰባት ንጋገዮ ኣዝዩ ሓደገኛ ዝኾነ ስምዒታዊ መረዳእታ ኣሎ። ኣብነት ንምጥቃስ ሰባት ብብቕዓት ክምድሩ፣ ክዋስኡ፣ ክደርፉ፣ ክመርሑ፣ መደባት ከኣልዩ፣ ክመራመሩ፣ መሳጢ ዕላል ክዕልሉ፣ ብሓፈሻ ዝተፈላለየ ነገር ክገብሩ ንዕዘብ እሞ ይጸልውና። ከምቲ ንሳቶም ዝኾኑ ክንከውን ከዓ ንደሊ። ካብ ምሒር ምርኣይን ምስማዕን ነፍስና ከምኡ ኮይና ክንሪኣ ንብህግ። መሰረታዊ ድሌትናን ዕላማናን ከምቲ ንዕዘቦ ዘለና እንተኮይኑ ጽቡቕ። ብጽልዋ ጥራይ ክንኮኑ እንተሓሲብና ግን ትርጉም ኣልቦ እዩ። እዚ ንዕዘቦ ዘለና ናይዞም ሰባት ክእለት እዩ። ንሶም ስለ ብብቕዓትን መሳጥነትን ዘንጸባረቕዎ ንሕና ንኽእሎ ማለት ኣይኮነን። ነቲ ኣብ ውሽጥና ዘሎ ካልእ ክእለት ኢና ክንርእን ክንብርብርን ዘለና። ብኽእለትና ኣቢልና ኣብቲ ደስ ዝብለና ዓውዲ ተኣምር ከም ንሰርሕ ክንዝንግዕ የብልናን። ይኹን እምበር ኣብ ውሽጥና ዘሎ ዝተደጐለ ብሉጽ ማዕድን ኣብ ክንዲ ምፍታሽ ንኻልኦት ክንመስል መከራና ንበልዕ። ብልጫና ኣይነለልን። ኣብ ኢድካ ዘሎ ወርቂ ዳርጋ ጨርቂ ከም ዝበሃል ንዘለና ነቃልል ወይ ኣይንምዝምዞን። 4 ንሞያና ብፍልጠት ምስናይ ናብ ሓደ ቦታ ክንበጽሕ ምስ እንደሊ እሞ ከዓ እቲ መንገዲ ወይ ጎደና ጽቡቕ ጌርና እንተፈሊጥናዮ ቀልጢፍና ክንኣቱ ንኽእል። እንተዘይኮይኑ ኮለል ክንብል ነቲ ሓደ ክንሓትት እንደገና በቲ ካልኣይ ክንረጋገጽ ፀሓይ ኣብ ምዕራቡ ኣብቲ ዝደለናዮ ንበጽሕ። ከምዚ ኣቢሉ ዘሰልቹን ዘድክምን ድማ ይክህልን እዩ።
መንገዲ ዓወት እውን ከምኡ እዩ ነቲ ክንዕወተሉ እንሓስብ ምስጢራት ክንፈልጦ እንተኽኢልና ብትምህርትን ንባብን ከነብትሞ እንተፈቲና ዓወትና ስሉጥን ጽፉፍን ክኸውን ይኽእል እዩ ስለዚ ንሞያና ብፍልጠት ከነሰንዮ ዝበዝሕ ግዜናን ሰዓትናን ክንህቦ ንሞያና ዝመስልን ዝህብትምን ኣብ ምክትታል ከነሕልፎ እዩ ዘለና እዚ መሰረታውን ሓጋዝን እዩ 5 ስጉምቲ ምውሳድ ናብ ዝኣመናሉ ኣንፈት እንተዘይሰጉምና ካብ ዘለናዮ ክንቀሳቐስ ኣይንኽእልን ኢና እንተዘይተንቀሳቒስና ድማ ምስ ሓድሽ ነገር ኣይንራኸብን ኣይንምኮርን ከኣ ስጉምቲ ዘይምውሳድ ምስቲ ክንበጽሖ ወይ ከነተግብሮ ደሊና ዘለና ዛዕባ ኣየራኸበናን እዩ ብትዕድልቲ ብዕላል ብትምህርቲ ብንባብ ብትዕዝብቲ ብጽልዋ ዝዋህለልናዮ ተመክሮ ክውን ንምግባር ስጉምቲ ክንወስዱ እዩ ዘለና ህይወት ኩሉ ግዜ ትምህርቲ ክሳብ ዝኾነት ከኣ ካብቲ ድፍረትን ፍልጠትን ሓዊስና ዝኣተናዮ ፍጻሜ ተማሂርናን ሞራል ሰኒቕናን ንወፅእ 6 ምስ ነፍስና ኪዳን ምእታው እቲ ቀዳማይን ተመራጽን ምስ ነፍስና ቃል ክንኣቱን ከለና እዩ ኣነ ኣብዚ ደረጃ እዚ ክበጽሐ ዝኽልክለኒ ነገር ከኣ ኣይክህልን እዩ ንኹሉ መሰናኽላት ድሉው ክኸውን እየ ኣብዚ ዓውዲ እዚ ከም ዘድምዕ ተገንዚበ ኣለኹ ቃል ትኹነኒ ንድሕሪት ከይብል ቃል ትኹነኒ ጸጋታት ውሽጠይ ክብርብር ምባል እቲ ዝዓበየ ውሕስነት እዩ ነቲ ኣቐዲምና ዝረጋገጽናዮ ዕላማና ድማ ድርዒ ኾኖ ብተወሳኺ ኣብ ነፍስና ዘሎ ኣብ ካልእ ከምዘየለ ክንኣምን ኣሎና በብውልቂ ፍልይ ዝበለ ትዕድልቲ ከም ዘለና ምፍላጥ ኣገዳሲ እዩ ብናይ ካልኦት ስራሕ ክንድነቕን ክንመሃርን ይግባእ ንሕና እውን ክእለትና እንተፈቲሽና ንዖኦም ከነደንቖምን ክንምህሮምን ከም ንኽእል ምእማን ኣገዳሲ እዩ እዚ ክኸውን እንተኾይኑ ከዓ ምስ ነፍስና ኪዳን ምእታው ከድልየና እዩ 7 ምስ ነፍስና ምውድዳር ምስ ግዜ ምቅድዳምን ምስ ነፍስና ምውድዳርን እተን ዝበለጻ መሳርሒ እየን ካልኦት ሰባት መወዳድርትን ኣይኮኑን ድኹማት ይኹኑ ንፉዓት ንነብሶም እዩ ካብኦም ክንመሃር ጥራይ ዘለና ገለ ሰባት ብሰንኪ ሓደ ጉድለት ከምቲ ክኾንዎ ዝደልዩ ዘይክኾኑ ይኽእል እዮም ነዚኦም ስለ ዝመራሕናዮም ክንሕበን ማለት ድዩ ወይ ድማ በቶም ውልቃውን ከባብያውን ሓገዛት ረኺቦም ጽቡቕ ዓወት ዘመዝገቡ ተስፋ ክንቆርጽ ኣለና ድዩ እዚ ኩሉ ኣየተኣማምንን እዩ እቲ ዝበለጸ ከም ዓቕምና ዘፍቅዶ ክሳብቲ ክንከዶ ዝግባአና ክንስጉም እንከለና እዩ ህለኽና ምስ ነፍስናን ምስ ግዜን እዩ ክኸውን ዘለዎ 8 ድምፂ ውሽጥና ምስማዕ ኣብ ከባቢና ዝርከቡ ሰባት ኣባና ትዕዝብቲ ኣለዎም ንዝተፈላለዩ ምንቅስቓሳትናን ተግባራትናን ብምስትውዓል ንስኻ ኮ ከምዚን ክትከውን ምኽኣልካ ብምባል ዝመስሎም ግምጋም ይህቡናዮም ኣብ ዙርያና ካብ ዝርከቡ ሰባት ከምዚ ዓይነት ርእይቶ ክንረክብ ዝከኣል እንተኾይኑ እቲ ንኣካላትና ዘማእዝን ውሽጥና ክድኣ እንታይ ይብለና ናብ ነፍስና ተመሊስና በይንና ንዕልል ዶ ሕሹኽታ ውሽጥና ኸ እንሰምዖ ዶ ድምፂ ውሽጥና ምስማዕ እቲ ዝበለጸ ነገር እዩ ነስተውዕለሉ ኣይነስተውዕለሉ ውሽጥና ቀጻሊ ይድውል እዩ እቶም ምስ ዝደወል ዝተመላለሱን ዝተረዳድኡን ከዓ ኣብ ዓወት ክበጽሑ ንሪኦም ብብቕዓቶም ንግረም እቲ ቀንዲ ብልጫኦም ምስ ውሽጦም ስለ ዝረዳድኡ ከይኮነ ኣይተርፍን እዩ ስለዚ ውሽጥና ንስማዕ ድምፂ ውሽጥና ከዓ ንተርጉም ካብቶም እናዋህለልናዮም ዝመጻና ተመክሮታት ኣእምሮና ደማሚሩ ሓደ ድምፂ ይህበና እዩ እዚ ድምፂ እዚ ናብቲ ዝለዓለ ዓወት ከብጽሓና ስለ ዝኽእል ብንቕሓት ክንትርጉሞ እዩ ዘለና 9 ተስፋ ዘይምቁራጽ ብልክዕ ድሌታትና ክንተግብረሉ ኣብ ንኽእል መንገዲ ኣለና ኢልና እንተ ደኣ ንተኣማመን ኮይና እቲ ዛዕባ እውን ዓቕምና ኢልና ብምርዳእታ እንተደምዲምና ኣብ ጉዕዞ ተስፋ ክንቆርጽ የብልናን ንስራሕና ዝዕውቱ ብጥበብ ዝመርሑ ሜላታት ክንድስስን ክንመራመርን ጥራይ እዩ ዘለና ተስፋ ምቁራጽ ኣብ ስራሕን ዕላማን ጥራይ ዘይኮነ ኣብ ጥዕናና እውን ኣሉታዊ ሳዕቤን እዩ ዝኸትል ከምዚ ዓይነት ስምዒት ምዝስማዓና ናብቲ ምስ ነፍስና ኪዳን ምእታው ብምባል ኣቐዲምና ዝጠቐስናዮ ኢና ክንምለስ ዘሎና እዚ ኩሉ ክኸውን እንተኾይኑ ግን ከምቲ ኣብ መጀመርያ ዝብልናዮ ንነፍስና ዝበቓዕዮ ገዛ ሂብናያ ምህላውና ክንፈልጥ ይግባአና ንምርጫና ፍልጠት ሙሉእ ኣድህቦን ግዜን እንተወሲኽናሉ ምዕዋትና ዘይተርፍ እዩ 10 ምስዑታት ሰባት ምዕላል ምስዑታት ሰባት ምርኻብን ንምስጢር ዓወቶም ምምርማርን እቲ ዝበለጸ ሜላ እዩ ምናልባት ንዝሓለፍዎ ናይ ህይወት መሰናኽል ኣቕሊሎም ክዕልሉና እንከለዉ ሓደ ነገር ትዝክብለና እዩ ንሱ ከዓ ቀዳማይ ምውዳቕን ምትሳእን ግድን ምዃኑ ከም ካልኣይ ንዝሓለፍካዮም መስገደላት ድሕሪ ዓወት እናተዛንኻ ክትዕልለሎም እንከለኻ ጥዑማት ምዃኖም ንርዳእ
ዝገጠመ ይግጠም ንኩሉ ስዒርና ክንዕወት እሞ ንዓወትና ንመሰናክላቱን ብኹርዓት ከንዕለሉ ድማ ንኸርፍ ነዚ ሓበሬታ ዝህቡና ዓውታት ሰባት ኣብ ዙርያና ክህሉ ይኽእሉ እዮም ብቐረባ ረኺብና ተመክሮኦም ክንቀስም ንኽእል ኢና ኪኖዚ ብዝተፈላለየ ማሕበራዊ መራኸቢታት ክንረኽቦም እውን ስለ ንኽእል ዘሸግር ነገር ኣይክህልን እዩ እቲ እንኮ ንሕቶቶ ተበግሶ ጥራዩ ምስጢር ዓወት ከም ስሙ ብዙሕ ምስጢራት ስለ ዘለዎ ክሳብ ደጊምና ንራኸብ ንሎሚ ኣብዚ ክንውድእ